ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሎሚ ንኹልና ዝጠቕመና ኣርእስቲ እየ ሒዘልኩም ቀሪበ ዘለኹ። ናይ ሎሚ ኣርእስቲ ትምህርትና ካብ ቢል ጌትስ ዝመጸ ምኽሪ ክኸውን። ቢል ጌትስ ኣብ ዓለምና ክሳብ ኣብዚ ቀረባ እቲ ዝሃብተመ ዝነበረ፣ ኣብዚ ግዜ እዚ ልዕሊ 100 ቢልየን ሃብቲ ዘለዎ፣ ብሃብቱ ጥራይ ዘይኮነ ግን ብሰናይ ተግባሩ፣ ብለጋስነቱ፣ ትሕትንኡን ፍልጠቱን ጻዕሩን ዝፍለጥ፣ ኣብ ዓለምና ካብቶም ዝለዓለ ክብርን ኣድናቖትን ዝወሃቦ ሰብ እዩ። ኣብ ዝተፈላለየ ኣጋጣሚ ንቢል ጌትስ መንእሰያት ወይ ንኣሽቱ ከመይ ገይሮም ኣብ ህይወት ክዕወቱ ይኽእሉ ኢሎም ኣብ ዝሓተትሉ፣ ዝተፈላለየ ንመንእሰያት ክጠቅም ዝኽእል ብጣዕሚ ሃናጺ ዝኾነ ክግበር ዝኽእል ምኽርታት ይህብ ኣሎ። ስለዚ ነዚ ኩሉ ጽሙቕ ኣቢለ ሓሙሽተ ኣገደስቲ ምኽርታት ኣብ ህይወትና ኣብ ዝተፈላለየ ጽላት ዝለዓለ ዓወትን ሓጎስን ንኸነመዝግብ ካብቲ ዝለዓለ ክመክር ዝኽእል ንብሎ ሰብ ዝመጸ፣ ቢል ጌትስ ዝመጸ ምኽሪ ኢና ክንሰምዕ እሞ ክሳብ መወዳእታ ተተጸሚምና ዓቢ ትምህርቲ ኣብ ህይወትና ክንወስድ ንኽእል ኢና። ሃየ ናብኡ። እምበኣር ኣርእስቲ ትምህርትና ከምቲ ኣቐዲመ ዝበልክዎ Bill Gates advice for young people to success or how to succeed እያ፣ ሶሪ። እንታይ እዩ ናይ ቢል ጌትስ ንመንእሰያትን ንኣሽቱን ኣብ ዝተፈላለየ ደረጃ ዕድመ ንዘለዉ ኣብ ህይወት ከመይ ገይሮም ክዕወቱ ይኽእሉ ኢሉ ካብ ዝሃቦ ወርቃዊ ምኽሪ ሓደ ኣገደስቲ ንዓና ክኾና ዝኽእላ ከርእየኩም ክፍትን እየ። እታ ቀዳመይቲ ምኽሪ ናይ ቢል ጌትስ እንታይ እያ ትብል? Embrace uniqueness። ኩሉ ሰብ ክፍጠር ከሎ ብፍሉይ፣ ካልኣይ ኮፒ ዝተሰርሐ ሰብ ክሳብ ሕጂ የለን ኣብ ዓለምና። ስለዚ ነፍሲ ወከፍና ፍሉይ ብልጫን ጸጋን ሒዙ እዩ ተፈጢሩ። እዚኣ ከነስተውዕለላ ብዝያዳ የተሓሳስበና ቢል ጌትስ። ስለዚ ንስኻ ፍሉይ ወይ ንስኺ ፍልይቲ እንድሕር ኮይንኪ እንታይ ኢና ክንገብር ዘለና? ሓደ ፍሉይ ሰብ ምስ ካልእ ሰብ ከተወዳድሮ ኣይግባኣን። ምኽንያቱ ዘይመሳሰሉ ነገራት ክወዳደሩ ኣይክእሉን እዮም። ስለዚ ንስኻ ካብ ካልኦት ዝተፈለኻ ፍጥረት ኢኻ። ምስ ዝኾነ ይኹን ሰብ ክትወዳደር ኣይትኽእልን ኢኻ። ምኽንያቱ ከማኻ ሰብ ስለ ዘየለ፣ ከማኻ ጸጋታት ዝተዋህበ ሰብ ስለ ዘየለ፣ ንስኺ ምስ ማንም ነብስኺ ከተወዳድርያ ኣይግብኣክን። እንታይ ይብለና ኣሎ? ነብስና ምስ ካልኦት ሰባት ከነወዳድር ከለና ንነብስና ንጸርፋ ኣለና፣ ልዕሊኡ ድማ ነቲ ዝፈጠረና ኣምላኽ እውን ንጸርፍ ኣለና። ምኽንያቱ ንዓኻ ፍሉይ ጸጋታት ንዝሃበካ ንዑ ገዲፍካ ምስ ናይ ካልእ ሰብ ክትወዳደር ከለኻ ብመሰረቱ ጌጋ ኣተሓሳስባ ስለ ዝኾነ ይብለና። ስለዚ ማንም ሰብ ምስ ካልእ ሰብ ክወዳደር ኣይግባእን። ምስ ነብሱ፣ ንነብሱ ኣብ ምዕባይ ዳቢ ዝኸውን ኣሎ እምበር ንስኻ ወይ ንስኺ ፍሉያት ሰባት ስለ ዝኾንኩም ፍሉይነትኩም ኣንጸባርቕዎ ይብለና። ልክዕ ከምኡ ድማ ኣብርሃም ሊንከን፣ ሓደ ዓብዪ ፕሬዚደንት ናይ ኣሜሪካ ዝነበረ ብልቦንኡ ዝፍለጥ፣ እንታይ ይብል ነይሩ? Teach every kid that nobody is bigger and better than him። ነፍሲ ወከፍ ህፃን፣ ነፍሲ ወከፍ ቆልዓ እንታይ ክምህሮ ኣለና? ካብኡ ዝበልፅን ካብኡ ዝሕይልን ካብኡ ዝነፍዕን ከም ዘየለ ክምህሮ ኣለና። ልክዕ ካብኣ ዘይትስንፍ ድማ ንሱ እቲ ቆልዓ ድማ ካብ ማንም ከም ዘይበልፅን ከም ዘይሕይልን ከም ዘይነፍዕን ክንምህሮ ኣለና። እንታይ ማለት እዩ እዚ ብካልእ ኣዘራርባ? ንሱ ፍሉይ ፍጥረት፣ ንሳ ፍልይቲ ፍጥረት ምዃና ክምህሮም ኣለና። ምኽንያቱ ንዑ እንተዘይምሂርናዮም ኩሉ ግዜ ምስ ሰባት ክወዳደሩ ክጅምሩ እዮም። ምኽንያቱ ክስቶ ካባኻ በልፅ ስለ ንብሎም። እዚ ከዓ ብዙሕ ግዜ ብጌጋ ዝግበር ነገር እዩ። ስለዚ ኩሉ ግዜ ፍሉይነት ናይ ደቂ ሰባት ክንምህርን ክንምዕድን ኣለና። ከምኡ ድማ ቀፂሉ you are created unique and designed to do something special። ንዓኻ ኣምላኽ ክፈጥረካ ከሎ ብፍሉይ፣ ፍሉይ ሰብ ገይሩ እዩ ፈጢርካ። ካልኣይ ድማ ንስኻ ክትበፅሖ ወይ ንስኻ ክትፍፅሞ ዘለካ ፍሉይ ተልእኾን መልእኽትን ኣለካ። ስለዚ እቲ ፍሉይነትካ ነቲ ፍሉይ መልእኽቲ ዝገጥምን ዘሳልጥን እዩ ክኸውን ይብለና ማለት እዩ። So your job is to find your game። ስለዚ ናትካ ሓላፍነት እንታይ እዩ? ወይ ናትካ ሓላፍነት እንታይ እዩ? ነቲ ፍሉይ ጸጋታትካ ኣላሊኺ ነቲ ፍሉይ ጸዋዕታኽን ዕላማኽን ኣተኲርኪ ናብኡ ክትሰርሒ እሞ ናብ ዝለዓለ ዕቤት ንኽትበጽሒ። Comparing to others makes you unhappy and failure። በንጻሩ ነብስና ምስ ካልኦት ከነወዳድራ ከለና ኩሉ ግዜ ቀዳሞት ዘይሕጉሳት ይገብረና፣ ካልኣይ ድማ ክንዕወት ኣይንኽእልን ኢና። ዋላ እንተተዓወትና እቲ ዝለዓለ ደረጃ ክንበጽሖ ንኽእል ዓወት ኣይክኸውን እዩ። ምኽንያቱ ንሕና ከነበርክቶ፣ ንሕና ክንፈጥሮ ዝግባኣና ፍሉይ ካብ ጸጋታትና ዝምርኮስ ነገር ኣሎ። ንዑ ክሳብ ዘይረኸብና እቲ ክንገብሮ ንኽእል ምሉእነት ክህልዎ ኣይክእልን እዩ። ስለዚ ቀንዲ ዕላማና ፍሉይነትና ኣስተውዒልና ክንደልዮን ክንድህስሶን፣ ምስ ረኸብና ከነማዕብሎን ክንምልምሎን፣ ኣብቲ ንሕና ክንጭብጦ ንኽእል ዕላማ ድማ ኣተኲርና ክንሰርሕ ይመኽረና። ቢል ጌትስ ኣብ ዓለም ማይክሮሶፍት እዩ ምሂዙ። እዚ ካምፓኒ ናቱ እዩ። ኣብ ዝኾነ ኮምፒውተር፣ ኣብ ዝበዝሓ ኮምፒውተራት ንሪኦ ማለት እዩ። ነቲ ዊንዶውስ ገና ንእሽተይ ከሎ እዩ ምሂዝዎ። ወዲ 31 ዓመት ከሎ እዩ ቢልዮኔር ኮይኑ፣ ወዲ 39 ዓመት ከሎ ዝሃብተመ ናይ ዓለምና ኮይኑ፣ ን20 ዓመት ድዩ ገለ ኣገልጊሉ። ዓሚ ጀፍ ቤዞስ ቀዲምዎ ኣሎ፣ ግን ብዘየገድስ ኣብ ቅድድም ዘሎ ሰብ እውን ኣይኮነን። ስለዚ ምኽሪ ናቱ ኣገዳሲ ባእታ ናይ ህይወትና እዩ። ካልኣይቲ ምኽሪ ናይ ቢል ጌትስ እንታይ ትብል? Understand life። ህይወት ክትርድኣና ክትክእል ኣለዋ። እዛ ንነብራ ዘለና ህይወት ቀላል ህይወት ኣይኮነትን። እቲ ሓቅነታታ ድማ ኣስተውዒልና ክንሪኦ ኣለና። ምኽንያቱ መብዛሕትኡ ሰብ፣ መብዛሕትኡ መንእሰይ ድማ ኩሉ ግዜ ኣብ ህይወት ቅኑዕ ዝኾነ ወይ ንጹር ዝኾነ ርድኢት የብሉን። እንታይ ማለት እዚ? እንታይ ይመስሎ ንመንእሰይ? ህይወት ቀላል ኮይና ትስምዖ። ህይወት ቀሊል፣ ምኽንያቱ ቀሊል ስለ ዝኾነ ኣቦኡን ኣዲኡን ዝፈትሕሉ ሽግራቱ፣ ከምኡ እውን መንግስቲ ሓጊዙ ዝሕግዞ ወይ ገለ ነገር በቲ ብኣሕዋቱ ብሓፍቱ ብሓዉ ተደጊፉ ክሓልፎ ዝኽእል ኮይኑ ይስምዖ ህይወት። እዚኣ ድማ እታ ዓባይ ጌጋ ንዝበዝሐ ሰብ ደንጒና ስለ ዝርድኣና ኣብቲ ገይም ናትና ቀልጢፍና ክንኣቱ ኣይንኽእልን ኢና። እንታይ ይብለና ኣሎ? እቲ ሓቀኛ ህይወት ወይ ከ እቲ ሓቂ ብዛዕባ ህይወት እንተኾይኑ ግን there's no one who's going to help you። እዚኣ ክትፈልጥዋ ክትክእሉ ኣለኩም ብንጹር። ዝኾነ ይኹን ሰብ ንዓኻ ወይ ንዓኺ ንኽትዕወት ክሕግዘካ ኢሉ ዝተፈጥረ ሰብ የለን። እዚኣ እቲ ሓቂ። ነዚኣ ቀልጢፍካ እንተፈሊጥካያን ተስተውዒልካላን ኣብ ህይወትካ ንክትዓቢ እታ ዝበለጸት ምኽሪ እያ እዚኣ። ብኸመይ እያ ምኽሪ ክትከውን ክትብሉ እንዲኹም? ምኽንያቱ እንታይ ዝብል ዘለኹ፣ ኣብ ህይወት ዝኾነ ክሕግዘካ ዝተፈጥረ ሰብ የለን እየ ዝብል ዘለኹ። ኣቦኻን ኣዴኻን ሓውኻን ሓፍትኻን ኣዕሩኽካን መሓዙትካን ክሕግዙኻ ኢሎም ኣይተፈጥሩን። መንግስቲ እውን እንተኾነ ሶሻል እውን ንዓኻ ክሕግዝ ኢሉ ኣይኮነን ተፈጢሩ። ስለዚ ሓንቲ ክትፈልጣ ዘለካ፣ ኣብ ህይወት ንኽትዕወት ሓደ ሰብ ጥራይ ክሕግዘካ ዝኽእል። መን እዩ እዚ ሓደ ሰብ? ንስኻ ወይ ንስኺ። እወ፣ እወ፣ ንስኺ። ማንም ሰብ የለን ንዓኻ ንኽትዕወት ክሕግዘካ ኢሉ ሓላፍነት ዝተዋህበ ሰብ። ስለዚ ናይ ህይወትካ ዕቤት፣ ለውጢ ኩሉ 100 ፐርሰንት ንዓኻ ዝጽበ፣ ንዓኺ ዝጽበ ምዃኑ ክሳብ ዘይተመሃርክን ዘይፈለጥክን ኣብ ህይወት ንኽትዕወቲ ኣሸጋሪ ክኸውን። ስለዚ ቀዳመይቲ ክንፈልጣ ዘለና ኩሉ እቲ ብህይወትና ክንበጽሖ ንደሊ ሓላፍነት 100 ፐርሰንት ንሕና ወሲድና ክንሰርሕ ተጀሚርና ጥራይ እዩ ክመጸና ዝኽእል። To win big, you have to take some risks። ካልኣይ ድማ ኣብ ዝኾነ ክፋል ናይ ህይወት ክትዕወት እንድሕር ኮይንካ፣ ኣብ ዝለዓለ ደረጃ ዓወት ከኣ ንዛረብ እንተለና፣ ሪስክ ክትወስድ ናይ ግድን እዩ ዝኸውን። ብዘይ ሪስክ ዓወት የለን። No pain, no gain ይብሉ ተዛረብቲ። ብዘይ ዓወት ዝኾነ ይኹን ዕቤት፣ ብዘይ ሪስክ ዝኾነ ይኹን ዕቤት ክመጽእ ኣይክእልን እዩ። ስለዚ ንእሽተይ ወይ መንእሰይ ከለኻ ዝኾነ ዓይነት ሪስክ ንኽትወስድ ዝኽልክለካ ሓይሊ ክህሉ የብሉን ይብለና ኣሎ። ንእሽተይ ክሳብ ዘለኻ ሪስክ ንኽትወስድ፣ ህይወትካ ንባዕላ ሪስክ፣ እቲ ትመሃሮ ትመርጾ ዘለኻ እውን ሪስክ እዩ። ስለዚ ኩሉ ግዜ ኣብ ንእሽተይ ከለኻ ዝተፈላለየ ነገራት ክትፍትን ፈትን፣ ቀልጢፍካ ኣብ ናይ ኣረግቶት ጌም ኣይትእቶ። ናይ ኣረግቶት ጌም ወይ ከዓ ናይ ምስ ዓበኻ ትገብሮ ጌም እንታይ እዩ? ሓደ ዓይነት ስራሕ ሒዝካ ብኡ ክትከይድ ምፍታን። እዚ ኣብ ገለ ደረጃ ፋሚሊ ገለ ምስ ገበርካ ፍሌክሲቢሊቲ ናትካ ስለ ዝጸብብ ኣብ ሓደ ነገር ክትጸንዕ ትግደድ ኢኻ። ኣብኡ እውን ሓንጎልካ እንተስሪሕካዮ ኣሎ እንዲ ዕድላት፣ ብፍላይ ሎሚ ንእሽተይ እንተለኻ ግን ብፍላይ ዝተፈላለዩ ነገራት ክትፍትን ክትክእል ኣለካ። ሪስክ ክትወስድ ኣለካ። ንስኻ ዘይትፈትዎም ዘይትፈልጦም ንኽትፈልጥ ክትብገስ ኣለካ። ነዚ ንኽትገብር ግን እንታይ ክትገብር ኣለካ? ካብ ቀምሽ ኣደይ ሓንኲልኒ ክትእለ ክትክእል ኣለካ። ምኽንያት ወዲ ምኽንያት ምድርዳር ዝኾነ ይኹን ለውጢ ከምጽኣልካ ኣይኮነን። እቲ ሲስተም ዓጊትኒ፣ ቋንቋ ሓቲትኒ፣ ትምህርቲ ዓጊትኒ፣ ሓወይ ሓገዘኒ፣ ሓፍተይ፣ ሰብኣየይ፣ ሰበይተይ፣ it doesn't bring anything። ዝኾነ ነገር ዘምጽኣልካ የብሉን። እቲ ከምጽእ ዝኽእል ነቲ ሓቂ ፈሊጥካ ክትገጥሞን ክትምክቶን ተጀሚርካ ጥራይ እዩ ዝኸውን። ሳልሰይቲ ምኽሪ ናይ ቢል ጌትስ ድማ find inspiration and a role model። ንዓኻ ኣብ ህይወትካ ከነቃቅሓካ ዝኽእል ሰብ፣ ከምኡ ድማ ኣርኣያ ክኾነካ ዝኽእል ሰብ ክትረክብ ክትክእል ኣለካ። ምኽንያቱ እንታይ ኢኻ ክትከውን ትደሊ ኣብ ህይወትኪ ብዘየገድስ፣ ስፖርተኛ ዲኻ ክትከውን ትደሊ፣ ሙዚቀኛ ዲኻ ክትከውን ትደሊ፣ ዶክተር ዲኻ ክትከውን ትደሊ፣ ኢንጂነር ዲኻ ክትከውን ትደሊ፣ ሶፍትዌር ዲዛይነር ዲኻ ክትከውን ትደሊ፣ it doesn't matter what። ሓደ ሰብ ነቲ ንስኻ ክትኮኖን ክትበጽሖን ትደሊ ዘለኻ ዝበጽሖ ሰብ ስእሊ ናቱ ክህልወካ ኣለዎ። ኣነ ከም ኩስቶ ክኸውን እየ እንድሕር ኢልካ፣ እቲ ዓወት ኦልሬዲ ቪዥን፣ ቪዥዋላይዝ ንክትገብሮ ይሕግዘካ። ምክንያቱ ነቲ ንስኻ ክትበፅሖ ዝደሊ ዘለካ ዓወት ዝበፅሖ ሰብ ክትርኢ ከለካ ንዕኡ ክትክተሎ፣ ንሱ ዝገበሮ ነገራት ንዕኦም ሞዴል ክትገብሮም ስለ ዝቐለካ ግድን ሮል ሞዴል ንዓኻ ኢንስፓየር ዝገብረልካ ኣርኣያ ዝኾነካ ሰብ ክትረክብ ክትክእል ኣለካ። እሞ ነቲ ንሱ ዝገብሮ ናብኡ ንክበፅሕ ዝተፈፀሞ ነገራት ኩሉ ከተንብቦን ሓደ ብሓደ ክትከታተሎን ይግባእ። ከምኡ እውን ንጓል ማለት እዩ። ሓደ ሰብ ዝኾነ ይኹን ዘድንቆ ሰብ ተዘይብሉ ወይ ሓደ ኣብ ዝለዓለ ደረጃ ዘሎ ሰብ ኣርኣያ ክኾኖ ዝኽእል ሰብ ተዘይብሉ እቲ ሰብ እቲ ብርግፅ ናብ ዝኾነ ይኹን ዝለዓለ ደረጃ ክበፅሕ ኣይክእልን እዩ ይብሉ ክኢላታት። ምክንያቱ ንስኻ ኩሉ ግዜ ነቲ ንስኻ ክትበፅሖ ትደሊ ኣትሊስት ስእሊ ናቱ ክህልወካ ኣለዎ ንክትበፅሕ። መን ያው በፂሑ፣ ብኸመይ በፂሑ፣ ነዚ ክሳብ ዘይፈለጥካ ንስኻ እውን ሓደ ፍሉይ ነገር ኣብ ህይወት ክትገብር ከቢድ እዩ ዝኸውን። ስለዚ ኩሉ ግዜ ኣርኣያ ዝኾነካ ሰብ ኣብቲ ንስኻ ክትፃወተሉ ትደሊ ዘለካ ጌም፣ ኣብቲ ንስኻ ንክትዕወተሉ ዝወሰንካዮ መንገዲ ኣብኡ ዝበፅሐ ወይ ብተዛማዲ ኣብ ከምኡ ደረጃ ዝለዓለ ዝበፅሐ ሰብ ርኢኻ መንገድታቱ ናቱ ኣሰር ክትክተል ኣለካ። እዚ ድማ እቲ ዝቐለለ መንገዲ ወይ ምትብባዕ ናይ ዓወት እዩ ይብለና ቢል ጌትስ። ስለዚ እንታይ ክትገብር ኣለካ? Seek a coach or a mentor who can challenge you but also inspire you to believe in yourself and be the great person you want to be። እንታይ ይብለና ኣሎ? ስለዚ እቶም ዓበይቲ ቻምፒዮናት ናይ ዓለምና ኩሉ ግዜ ኣሰልጣኒ ወይ ደጋፊ ወይ መምህር ኣለዎም። ንሳቶም ከማን ምስዚ ኩሉ ታለንትን ጊፍት ናቶም መምህርን ኣርኣያን ዘለዎም፣ ንስኻ ግዳ መን ኮይንካ ኣነ ወይ መን ኮይነ? ናይ ግድን ንሕና እውን ኣርኣያ መምህር ከተባብዓናን ክምህረናን ከምኡ ድማ ኣብ ነብስና ንክንኣምን ከተባብዓና ዝኽእል መንገዲ ከርእየና ዝኽእል ሰብ ክንመርፅ ኣለና። እዚ ኮች ወይ ሜንቶር ዝብሎ ዘለኹ ናይ ግድን ኣይኮነን ሰብ ክኸውን። ሰብ ተኮይኑ ፅቡቕ እዩ፣ ተዘየለ ግን መፅሓፍ ክኸውን ይኽእል እዩ። ንዓይ ሕጂ እዚ ብጣዕሚ ዝጥቀመሉ ሞዴል እዩ። ኣነ ኣብ ህይወተይ እቲ ዝለዓለ ለውጢ ዘምፃለይ መፅሓፍትን ንባብን ክኸውን ክሳብ ሕጂ ካብ ዝረኣኽዎ ማለት እዩ። መፅሓፍትን ንባብን ከዓ ኣብ ዩኒቨርሲቲ ዝተምሃርኩ ኣይኮነን፣ ባዕለይ ብውልቀይ ዘንበብክዎ ማለት እዩ። ስለዚ እዚ ኣነ ዝገብሮ ዘለኹ ቪድዮ ብርግፅ ንብዙሓት ኢንስፓየር ክገብሮም ወይ ከዓ መንገዲ ከርእዮም ይኽእል ኢለ እየ ዝኣምን። ምክንያቱ ኣነ ነዚ ነገራት ንክረክብ ብዙሕ ኮለል ኢለ እየ። ኩሉ ሰብ ከማይ ኮለል ክብል ኣይክእልን እዩ ንክረኽቦም። ብዙሕ ክፅዕር ክኢለ እየ ንክረኽቦ እቲ መንገድታት። ካብ ማንም ሰባት ፈሊጠ ማለት ኣይኮንኩን፣ ግን ኩሉ እቲ ህዝብና ነዚ ናተይ ፀጋታት ስለ ዘይህልዎ ወይ ግዜ ክህልዎ ስለ ዘይክእል ብዓቕሚ ኣነ ካብቲ ንዓይ ዝጠቐመኒ ናባኹም የስግሮ ኣለኹ። እዛ ቪድዮ እዚኣ እንተሪኢኻያ ድሮ ሓደ ሓጋዚ ነገር ረኺብካ ኣለኻ። ካብኣ ድማ ንቕድሚት ንክትከይድ ደገፍ ኣለካ። ስለዚ ካልኣይ ድማ ኩሉ ግዜ ምኽሪ ከምኡ እውን ኮች ወይ ኣሰልጣኒ ክትደሊ ከለኻ ኣብቲ ቀረባ መሓዙትካን ኣዕሩኽካን ቤተሰብካን ጥራይ ኣይኮነን ክርከብ። ምናልባት ኣሕዋትካ፣ ቤተሰብካ ወይ መሓዙትካ ኣዕሩኽካ ካባኻ ዘይበልፁ ተኮይኖም ካብቲ ዘለኻዮ ንላዕሊ ክወስደካ ዝኽእል ምኽሪ ክህቡኻ ዓቕሚ እውን የብሎምን። ስለዚ ውፅእ ኢሉ ካብኦም ፍልይ ዝበለ ሰብ ምድላይ ድማ ኣዝዩ ሓጋዚ ኮይኑ ይርከብ። ራብዐይቲ ምኽሪ ናይ ቢል ጌትስ ድማ ኣብ ህይወት እቲ ዝበለፀ መምህር መን እዩ ኢሉና። ዝበለፀ መምህር መን ምዃኑ ነጊሩና። እንታይ ይብለና ኣሎ? ኣብ ዓለም ኣብ ህይወት እቲ ዝበለፀ መምህር ውድቀት እዩ ኢሉና። ምኽንያቱ ዓወት እቲ ዝኸፍአ መምህር እዩ። ሓደ ሰብ መጀመርያ ጅምር ኣቢሉ ሓንቲ ነገር ቀልጢፉ እንተተዓዊቱ እንታይ ይስምዖ? ኣዝዩ በሊሕ ኮይኑ ዘሎ ይስምዖ። ኣነ ኣዝየ በሊሕ እየ፣ ስለዚ ፍልጠት ኣየድልየንን እዩ ክብል ይጅምር። እዚ ሕጂ ኣብ ሕብረተሰብና ብተደጋጋሚ ዝረአ እዩ። ሓደ ሰብ መፂኡ ብገለ ኢሉ ስራሕ ምስ ረኸበ ብዘየገድስ ዓይነት ስራሕ እዩ፣ በቃ ትዕቢት ይገብር። ኣነ ኩሉ ፈልጥ እየ፣ ኣነ ፈላጥ እየ፣ ንዓይ ዝነግረኒ የለን ዝብል ሜንታሊቲ ትርኢ ኢኻ ሓደ ሓደ ግዜ። እዚ ኸዓ ጌጋ እዩ። ምኽንያቱ ገና ኣብ ምጅማር ኢና ዘለና ንሕና፣ ኣብ ብዘየገድስ ኣበየናይ ደረጃ ኣለና፣ ታሕቲ ኢና ዘለና። ደሓር ከኣ ነብስና ምስ ትሕቴና ዘለዉ ኣሕዋትና ኣይኮናን ክነወዳድራ ዘለና። ንስኻ ፅቡቕ ፀጋታት ኣለካ፣ ምስ ልዕሌኻ ዘለዉ ምስ ሰብ ክንወዳደር ኣይደልን ድየ፣ ግን ኩሉ ግዜ ቅድሜና ዘለዉ ሰባት ክንጥምት ክንክእል ኣለና፣ ክንዓቢ ምእንታን ካብ ንድሕሬና ዘለዉ ርኢና ንድቅስ። ስለዚ ኣብ ምውድዳር ክብል ከለኹ ተረዲእኩም ክኸውን እቲ ዝብሎ ዘለኹ ተስፋ ይገብር። ስለዚ ኣብ ውድቀትና ግን እቲ ዝበለፀ ትምህርቲ ኢና። ምክንያቱ ሓደ ነገር ፈቲና እንተወዲቕና፣ ብፍላይ ድማ ኣብቲ ዝወደቕናዮ ኢድና ዘይንህብ ተኮይንና፣ እቲ ዝበለፀ ትምህርቲ ኣብ ህይወት እሱ እዩ ዘሎ። ምክንያቱ ኩሉ ግዜ ክትወድቕ ከለኻ ኢኻ እናሓየልካ ትመፅእ። ምክንያቱ ሓንቲ ግዜ ፈቲንካ ተዘይሰሊጡካ፣ ካልኣይ ሳልሳይ ፈቲንካ ዘምፀኻዮ ቀዳማይ ክብሪ ኣለካ ኣብ ልዕሊኡ። ሓንቲ ግዜ ፈቲንካ ዝረኸብካዮ ኣይተኽብሮን ኢኻ እውን። ፅዒርካ ደኺምካ ተጋጊኻ ዘምፀኻዮ ግን ክብሪ ኣለካ፣ ከተስተማቕሮ ኢኻ። ካልኣይ ድማ ንድሕሪ ሕጂ ክትፍትን ከለኻ ድማ ክትወድቕ ከለኻ ድሕሪ ሳልሳይ ራብዓይ ምዃኑ ዓወት ክርዳእካ እዩ። ስለዚ እቲ ናይ ምፍታንን ኤክስፐሪመንትን መንፈስ ኣባኻ ቦታ ይህልዎ። እዚ ድማ ኣገዳሲ ባእታ ኣብ ህይወት እዩ። ምኽንያቱ ጌጋ እቲ ቀዳማይ መንደቕ ወይ ከዓ ስቴፒንግ ስቶን ይብልዎ፣ ንላዕሊ ገፁ ደረጃ ናብ ዕቤት ከምፃልካ ዝኽእል ውድቀት እዩ። ክትወድቕ ክትክእል ኣለካ፣ ክትጋገ ክትክእል ኣለካ። ከይተጋገኻ ዓወት የለን። ዓወት ኩሉ ግዜ ቀልጢፉ ንብዙሓት ሰባት የስክሮም እዩ፣ ኣብ ትዕቢት ይእትዎም። ትዕቢት ካብ መወዳእታ ናብ ውድቀት እዩ ዘምፅኣካ ማለት እዩ። ስለዚ ኩሉ ግዜ ሓደ ሰብ ኩሉ ግዜ ክሕይል እንተኮይኑ፣ ክዓቢ እንተኮይኑ ክወድቕ ክኽእል ኣለዎ። ቆልዓ ምኻድ ክጅምር ከሎ ብዙሕ ግዜ ይወድቕ እንተሪኢኹሞ። እቲ ምውዳቕ እዩ ከዓ ስፖርት እቲ ሓያል ዝገብሮ። ምክንያቱ ምስ ኢሉ ትኽ ኢሉ እንተኸይዱ ሓያል ኣይኮን እዩ። ወዲቕካ ምትንሳእ፣ እቲ ምህራም፣ እቲ ምልሕፃፅ ንኣካላቱ ከም ዝሕይል ይገብሮ። ልክዕ ድማ ኣብ ህይወት መጠን ብዙሕ ዝወደቕና፣ መጠን ብዙሕ ዝፈተና ነገራት መጠኑ ድማ እናሓየልናን እናፈለጥናን እናተዓወትናን ንመፅእ። እዚኣ ድማ ካብ ውድቀትን ካብ ጌጋን ክንፈርህ ከም ዘይብልና የተባብዓና ቢል ጌትስ ማለት እዩ። እታ ናይ መወዳእታ ድማ "Leaders are readers" ይብለና ኣሎ። መራሕቲ ዝኾኑ ኩሉ ግዜ ኣንበብቲ እዮም ይብለና ኣሎ። ስለዚ ሓደ ካብቶም ኣብ ዓለምና ዝሃብተሙ ሰብ ቢል ጌትስ ብምንታይ ይፍለጥ ተይልና፣ ብሃብቱ ጥራይ ዘይኮነ ካብ መጠን ንላዕሊ ዘንብብ ሰብ ምዃኑ እዩ ዝፍለጥ። ብንባቡ ዝፍለጥ ሰብ እዩ። ብፍላይ ኣብዚ ግዜ እዚ ቢል ጌትስ ዳርጋ ካልኣይ ሽሙ ካልእ ካብቶም ናይ ንባብ ጽላለ ዘለዎም ሰባት እዩ ዝፍለጥ። ኩሉ ኣብ ህይወት ዝደልዮን ዝምነዮን ነገር ዘይኮነስ ልዕሊኡ ኣለዎ እዚ ሰብ። ወላ ሓንቲ ኣየድልዮን እዩ ክትብል ትኽእል ኢኻ ብናይ ሰብ ኣተሓሳስባ። ግን ንቢል ጌት ከምኡ ኣይኮነን ህይወት። ብጣዕሚ ሲምፕል ላይፍ እዩ ዝነብር። ኢንፋክት ገንዘቡ ሃብቲ ጥራይ ኣይኮነን ዘለዎ። ኣብ ዓለም ካብቶም ዝለገሱ ሰባት እዩ። ከባቢ 30 ቢልዮን ዶላር ንሓገዝ ናይ ዓለም ንሕማማት ንምምካት ዓብዪ ፋውንዴሽን፣ መሊንዳ ጌትስ ፋውንዴሽን ዝበሃል ገይሩ፣ ብዙሕ ሪሰርች መድሃኒታት ኣብ ምምስራት ንድኻታት ሃገራት ንምሕጋዝ ብዙሕ ገንዘብ እዩ ዝገብር፣ ኣብኡ ብዙሕ እዩ ዝዋሳእ። ስለዚ ሓደ ፍሉይ ሰብ እዩ እዚ። ቢል ጌትስ ኣብ ዓመት ከባቢ 50 መፅሓፍ የንብብ ኢሎሞ። ብገምጋም ኣብ ሰሙን ሓንቲ መፅሓፍ የንብብ ቢል ጌትስ። ዋው፣ ኣገራሚ ናይዚ ሰብ እዚ፣ ብጣዕሚ እዩ ዘገርም ብኩሉ ነገሩ። ቢል ጌትስ ሓደ ኣዝዩ ኣዝዩ ሃናፂ ኣብነት እዩ። ናቲ ምኽሪ ድማ ኣብ ህይወትና ብርግፅ ክንህብትም ጥራይ ዘይኮነስ ፅቡቕ ህይወት፣ ትርጉም ዘለዎ ህይወት ንክንነብር ሓጋዚ ዝኾነ ሞዴል እዩ ክኾነና ዝኽእል። So ትሕቶ፣ ክንደይ መፅሓፍ ተንብቢ ኣለኺ እስኺ? ክንደይ መፅሓፍ ኣንቢብካ እስኻ ኣብ 2019? ክንደይ መፅሓፍቲ ከተንብብ ከ ተበጊስካ ኣለኻ? ስለዚ ኣብዛ ታሕቲ ቪድዮ ነፍሲ ወከፍኩም መን እዩ ናትኩም ሞዴል ክትፅሕፉለይ ክፅበየኩም እየ። ናተይ ሞዴል ኩስቶ ኢልኩም ኣብቲ ኖት ናትኩም፣ ዳያሪ ናትኩም ፀሓፍዎ። ኣብ ኮሜንት እውን ክፅበየኩም እየ። ክንደይ መፅሓፍ ኣንቢብኩም? ምናልባት መፅሓፍ ክትንብቡ ዘይከኣልኩም ክንደይ ቪድዮ ናይ ጆርጆ ወይ ከም ናይ ጆርጆ ቪድዮ ርኢኹም? ኣገዳሲ እዩ፣ እሱ እውን ንነብስኹም ንገርዋ። ምክንያቱ እዚኣ ትምህርቲ እዚኣ ሕጂ ካብ ብዙሕ ዝመፀት እያ። ነዚኣ ምፍላጥ ጥራይ ሓደ ዓቢ ፍልጠት እዩ። መተካእታ ናይ መፅሓፍቲ ይብል የለኹን፣ ግን ናብኡ ክሳብ ትበፅሑ እዚ እውን ሓደ ኣገዳሲ ባእታ ናይ ፍልጠት እዩ። ምክንያቱ ካብ ንባብ ዘምፅኦ እየ ዝህበኩም ዘለኹ። ስለዚ ክንደይ መፅሓፍ ከተንብብ ኢኻ ኣብዛ ሓዳሽ ዓመት ትብገስ ዘለኻ? እሱ እውን ኣገዳሲ ሕቶ እዩ። ካልኣይ ከምዚ ናተይ መሃሪ ቪድዮ ምርኣይ እውን ኣገዳሲ ክፋል እዩ። ኣብ ኮሜንት ናትኩም ዘንበብኩሞን ከተንብብዎ ትሓስቡ ዘለኹም፣ ከምኡ ድማ ናትኩም ኣርኣያ ወይ ሞዴል ዝኾነኩም ሰብ መን ምዃኑ ኣብ ኮሜንት ክፅበየኩም እዩ። ክንርኢ ኢና ኩሉ ሰባት እንታይ ዓይነት ሞዴል ኣለዎ ህይወት ኣብ ኮሜንት ክሪኦ ሃዊኸ ኣለኹ ኣነ ንባዕለይ። He understands life is changing every day. ህይወት መዓልታዊ ከም ዝቕየር ይፈልጥ እዩ ቢል ጌትስ። ስለዚ መዓልታዊ ስለ ዝቕየር እታ ህይወት እንታይ ይብላ ኣሎ? ኣብዛ ህይወት እዚኣ ኣገዳስን ወይ ጸላውን ሰብ ክትከውን እንተኮይንካ ናይ ግድን ነቲ ዘለካ ፍልጠት ከተዕብዮን ክትመሃርን ክትመራመርን ከተንብብን ክትሰምዕን ክትክእል ኣለካ። እዚ ክሳብ ዘይገበርካ ኣብዛ ናይ ብቴክኖሎጂ ትሕንበብ ዘላ ዓለም ሰርቫይቭ ንክትገብር፣ ልዕሊ ሰርቫይቭ ድማ ንክትነብር፣ ካልኣይ ድማ ንክትዕንብብ ናይ ግድን ናይ ምፍላጥ ዘመተ ክትገብር ክትክእል ኣለካ። ስለዚ እዚአን ሓሙሽተ ኣገደስቲ ምኽርታት ናይ ቢል ጌትስ ኣብ ህይወትና ዓቢ ተራ ክፃወታልና ዝኽእላ፣ ኣብቲ ንደልዮ ንክንበፅሕ ክድግፋና ዝኽእላ እየን ዝበልኮን እዩ። ስለዚ ሽመይ ጆርጆ ድራር ይበሃል። እዚ ቻነል እዚ ድማ ልክዕ ንዓና ከም ሕብረተሰብን ከም ግለሰብን ኣተሓሳስባና ለዊጡ የዕብዩ ብቁጠባ ይኹን ብካልእ ጽላት ናይ ህይወትና ዝበለፀ ህይወት ክህልወና እየ ዝፅዕር ዘለኹ። ብዙሕ ትሕዝቶ ኣለኒ። እንተሪኢኹሞ እንተተኸታቲልኩሞ ኣብ ህይወትኩም ብርግፅ ክልውጠኩምን ከዕብየኩምን ዝኽእል ኢለ እየ ዝኣምን። እዛ ቪድዮ እዚኣ ንገለ ሓውኹም ሓፍትኹም ክጠቕሞ ይኽእል እዩ እንተኢልኩም ፕሊዝ ሼር ግበርዎ። ምክንያቱ ከማኹም ዘይፈልጥዎ ክህልዉ ይኽእሉ እዮም። ንዓይን ከተብዝሑለይ ጥራይ ዘይኮነስ ሓላፍነት እውን ክህልወና ኣለዎ ሰባት ንኽፈልጡ ንክንሕግዝ። ስለዚ ናይ ሎሚ ቪድዮ ኣብዚ ወዲአ ኣለኹ። ኣብ ካልእ ስራሕ ክሳብ ንራኸብ ቻው። ደሓን ኩኑ እናበልኩ ይፋነወኩም። ቻው።